ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ ሻውዓይ ክፋል። ናይ ውዕል ወረቐት ናብ ቅድሚ ሊዛ ደፍኦ። ምስ ግሎባል ዘለኪ ውዕል ክቆርጾ እየ። ናብዚ ገጽኪ ከይትምለሲ። ዘሕተኪ ስራሕ ብምስራሕኺ ካሕሳ ክትክሕስና ኢኺ። ኪድ! እንታይ ትብል ወደይ? ምናልባት ናይ ምርሳዕ ሕማም ይስዕረካ ክህሉ። ተመርመር። ገጻ ኣዕቲባ። ውዕል ክፍርም ከለኹ ብመንጽር ናይ ኣማ ናይ ውዕል ኣታዊ ክፍሊት ተሰማሚዐ። ኩሉ እቲ ንኣማ ዝተባህለ ውዕላት ንኣንበርተባ ብምንባርካ ወላ ሓንቲ መዓልቲ ዝግባእ ደሞዝ ወሲደ ኣይፈልጥን። እቶም ዘዝዘርጋሕክዎም ጽሑፋት ንስም ኣማ ንምክልኻል እዮም። ብተዘዋዋሪ ነዚ ካምፓኒ ዘሕተኒ ገበን ኣይፈጸምኩን። ብዛዕባ ካሕሳ ክጭነቕ ዘለዎ ንስኻ ኢኻ። ኣቲ ናታን ብግብረ መልሲ ሊዛ ክኣምን ኣይከኣለን። ምርጫኻ ንጉዳይና ቤት ፍርዲ ክሪኦ እንተኾይኑ ንዓነ ጸገም የብሉን። ከም መዘኻኸሪ ግን ኩለን እተን መሻርክትኹም ኢንዱስትሪታት ኣብ ልዕሊኹም ዝነበረን እምነት ከም ዝጎደለ ፍለጥ። ኣእዛኑ ብቓላታት ተጠርፊፎም ምስማዕ ንኸይስእና ንኻልኢታት ኣዕረፈት። ስምዓኒ ናታን፣ ኣብዚ ትካልኩም ንክቕጽል ድሌት የብለይን። እንተኾነ ግን ብጽቡቕ ክፈላለየ ዝደሊ። ብዝተኻእለ ብሰላማዊ መንገዲ ክንገብሮ ንፈትን። ብኸመይ? ኣስናኑ እናሓራቐመ ኣጉረምረመ። ብዘይ ዕግርግር ስራሐይ ከቋርጾ እየ። እዚ ሓሳብ ከኺኑ ሕጽር ጓሓፎ። ካሕሳ ኢልካ ከይትሓተኒ። ካብዛ ሰዓት እዚኣ ኣይንተኣዋወድን። ዋላ እኳ ይሕረቕ፣ ድላዩ ንኽውስን ዝሕግዞ ኣጋጣሚ ዘይምዃኑ ተረዲኡ። ጸገም የለን። ኣነ እውን ካብዛ ሰዓት እዚኣ ክርእየኪ ይደልኒ። ናታን፣ ቅድሚ ምኻደይ ከጠንቅቐካ፣ ናይቲ ኣብ ልዕሊ ኣማ ንነዊሕ እዋን ዝተኸልካዮ ናይ ብድዓ ኣተሓዛ ዝመጸካ ዘሎ ሳዕቤን ንክትከላኸሎ ዓቕሚ ከም ዘይብልካ ሓቢረካ ኣለኹ። ናታን ነታ ዘድልያ ተዛሪባ ትወፅእ ዝነበረት ሊዛ ተጸዊጉ ብሕቖ ኣጠመታ። ምስ ወፀት ነቲ ትርጉም ኣልቦ ዝተቐየረ ንናይ ካሕሳ ኢሉ ዘዳለዎ ወረቓቕቲ ምስ ጠመቶ ንሕርቃኑ ላምባ ተነስነሶ። ከም ሳዕቤኑ ነቲ ወረቓቕቲ ተሰኪሙ ዝነበረ ጣውላ ንላዕሊ ሓፍ ኣቢሉ ደርበዮ። ኣብ ልዕሊ እቲ ጣውላ ዝነበረ ወረቓቕቲ ናብ ምድሪ ቤት እቲ ቤት ጽሕፈት ተዘርወ። ሊዛ ቅድሚ ብቐጥታ ካብ ህንጻ ግሎባል ምውፅኣ ናብ ቤት ጽሕፈት ኣማ ኣልገሰት። ነቲ ሓቢረን ዝበጽሖ ዓወት ጸንበልኦን ንቐጻሊ ጉዳየን ብኸመይ ክሕዝኦ ከም ዘለዎን ዘተያን። ናታን ድሕሪ እቲ ዘጋጠሞ ውድቀት ንኸዕርፍ ካብ ቤት ጽሕፈቱ ምስ ወፀ ኣብ ኮሪዶ ምስ ኣማን ሊዛን ኮፍ ተባሃለ። ንሊዛ ምስ ረኣየ ኣይተሓጎሰን። "ክሳብ ሕጂ እንታይ ትገብሪ ኣለኺ?" ኣማ ድሕሪ ንቑሩብ ምቕዝቃዝ "ምሳይ ንኽትሰርሕ ቆጺረ ኣለኹ።" "ኣማ እንታይ ትብሊ ኣለኺ? ማናጀር ዝምድበልክ ግሎባል እምበር ባዕልኺ ኣይኮንኩን።" ጸርጸር በለ። "ኦ፣ ከም ማናጀር ኣይቆጸርክዋን። ተሓጋጋዚ ባዕለይ ንኽቆጽር ውዕለይ ስልጣን ሂብኒ ኣሎ። ስለዚ ተሓጋጋዚተይ ንኽትኮን እየ ቆጺረ እያ። ከምኡ ይኮነ እንዲ ውዕልና?" ድሕሪ ቃላታ ክምስ በለትን ቀጸለትን። ሊዛ ንነዊሓ ምሳይ ሰሪሓን ጽቡቕ ኣልያትን ልዕሊ ማንም ድሌታተይ ትፈልጥ ከኣ ሊዛ ጥራሕ እያ። ሊዛ ከይትሰምዖ ናብ እዝኒ ኣማ ቀሪቡ ተዛረበ። "ኣማ እንታይ ክትሰርሒ ዘለኺ? ከተዋርድ እንጂ ድላይኪ?" ኣማ ሊዛ እናሰማዓታ፣ "ናታን፣ ኩሉ ብዛዕባኻ ኣይኮነን። ሓበሬታ ንክኾነካ ግን ሊዛ ልዕለይኻ ተገድሰኒ ሰብ እያ። ወላ ሓንቲ መዓልቲ ብስርቂ ክኾነ ካልእ ጠቂናትኒ ትፈልጥን እያ።" ቆርበት ገጹ ኪንዮ ምጽዋቅ ቅምርር በለ። "ቅድሚ ሕጂ ሞያይ ንኸዕቢ ብዙሕ ኢኻ ሓጊዝክኒ። ሕጂ ግን እንታይ ረኺብኩ ይተረዳእንን። ኣይትረሳዕዮ፣ እታ ናይ በላሚ መድረኽ ንመወዳእታ ግዜ ንዓኻን ንኣንበርን ግዳይ ከም ዝኾነልኩም ሽዑ ነጊረካ እየ።" ዝኾነ ስምዒት ናይ ሓልዮት ከይተረኣያ ብርጉእን ጽኑዕን ድምፂ መርገፂ ኣፍለጠቶ። ናታን ድሕሪ ቁሩብ ምትንፋስ፣ "እዚ ናይ ሞሞያት ኣተሓሳስባ ሒዝኪ ምሳይ ክትነብሪ ትሓስቢ እንተለኺ ኣይከውንን እዩ። መደብ ናይ መርዓና ንሰርዞ።" ፍሽኽ በለ። በዚ ሜላ እዚ ኢዳ ሂባ ይቕሬታ ከም ተሓቶን ኣብ መጻኢ ንድሌታቱ ክትብዳ ሓሳብ ከም ዘይህልዋን ይተኣማመን እዩ። መታን ሓሳቡ ዝሰመረሉ ክመስሎ ንቑሩብ ብዘይ ቃል ኣብ መዋጥር ከም ዝኣተወት መሲላ ጸጥ በለት። ምኽንያቱ እዚ ኣርእስቲ ንምንታይ ከም ዘለዓሎ ይርዳእ እዩ። ሃንደበት መዋጥራ ናብ ድሙቕ ፍሽኽታ ለዊጣ መለሰትሉ። ኦው! ናይ ምምርዓው ባህግኻ ኣብቂዑ። ጸገም የለን ነቋርጾ። ምናልባት ሕጂ ጻዕቂ ጥራሕ ክህልወካ ስለ ዝኽእል ዝተረፈ ናጻ ምስ ኮንካ ንዘራረብ። ናታን ሰንበደን ብመንኩባን ሓዛን። ኣይተፍቅርንን ዲኺ? እስኻኸ ተፍቅረኒ ዲኻ? ኣጻብዕቲ ናታን ካብ መንኩባ ሸተት ኣቢላ ኣውረደተን። ንኤሪክ ናብ ካልእ ሰብኣይ ከም ዘይትቐርብ ቃል ኣትያትሉ እያ። ናታን ኣብ ዘለዎ ደረቐ። ወላ እኳ ክዛረብ ድላይ ይሃልዎ፣ እንታይ ኢሉ ከም ዝዛረብ ጠፍኦ። እቲ ሓቂ ኣየፍቅራን እዩ። እንተኾነ ብቐሊሉ ክሳብቲ ዝደልዮ ዝረክብ ንኽገድፋ ድላይ የብሉን። ከመይ ጌርክ ተፍቅርኒ ዲኻ ኢልካ ትሓትኒ? ተዛረበ። ክምርዓወኪ ድላይ ኣለኒ። እንተኾነ ኣብ ምንታይ ዓይነት ጸቕጢ ኣለኹ ንእሽተይ ክትርድእለይ ይደሊ ኣለኹ። ንኣምበር ምስ ብሉጻት 10 ናይዚ ዓመት ንኽሰርዓ ቀሊል ዘይኮነ ብድሆታት ይገጥመኒ የለን ድዩ? ነዚ ክትርድእለይ ብዘይምኽኣልኪ ሕማቕ ይስምዓኒ ኣሎ። ኣማ ካብኡ ርሕቕ ኢላ፣ ንዓይ ክትምርዓወኒ እንተደሊኻ ንዓይ ኢኻ ክትሕግዘኒ ዘለካ። ካብዛ ሰዓት እዚኣ ኣነ እዚኣ እየ። ነዚኣ ክትምርዓዋ ድላይ ኣለካ ድዩ? መልሲ ከይተጸበየት ኣብ ዝነበሮ ገደፈቶ። ናታን እንታይ ኣጋጢሙ ንኽትንትን ንኸባቢ ደቂቕ ደውትኡ ቀጸለ። ስለምንታይ ኣተሓሳስባ ኣማ ጠቕሊሉ ተቐይሩ ኣይተረድኦን። ኣብ መወዳእታ ቅንኢ ናይ ኣምበር ከምኡ ይገብራ ከም ዘሎ ደምደመ። ኣምበር ምስ ዘከረ በዚ ዘጋጠመ ፍጻሜታት ሰንቢዳ ብምንባራ ንኸረጋግኣ ተበገሰ። ደድሕሪ ኣማ ስዒቡ ነገራት ናብ ንቡር ክመልሶም ዝኾነ ናይ ባህጊ ጸዓት ኣይነበሮን። ድሕሪ ሕርቃና ምዝሓሉ ባዕላ ከም ትምለሶ እዩ እምነቱ። ኣማ ብቐጥታ ካብ ሓሳባት ናታን ወፂኣ ብዝኽሪ ኤሪክ ተጎበት። ገዛ ኸይዳ ንኽትሪኦ እውን ተሃንጠየት። ክራኸቡ ምዃኖም ምስ ዘከረት ህርመት ልባ ብሓጎስ ኣንጎድጎደ። ኣማ ቀዲመ ገዛ ከብፅሓኪ እየ፣ ከተዕርፊ። ሊዛ ተዛረበት። ጽባሕ ምስ በላም ውዕል ንኽንፈራረም ክንከይድ ኢና። ኣብኡ ከለኽ ናይ መዋዕውዒ ስእልታት ክትወስዲ ምዃንኪ ዘክርዮ። ሊዛ፣ ውዕል ገዛ ክራይ ክቆሪፅኪ ናብ ናይ ቀደም ገዛይ ዘይትግዕዚ። ገዛ ክራይ ብነፃ። ሊኮቶ ናይቲ ማዕጾ ክትቅይርዮ ኢኺ። ምኽንያቱ ናታን ናይቲ ዘሎ ሊኮቶ መፍትሕ ኣለዎ። ምናልባት ናታን እንተሓቲቱኪ ዝያዳ ምሳይ ቀሪብኪ ንኽትሰርሒ ናብኡ ከም ዝቐየርኪ ንገርዮ። ጽባሕ ናይዚ ስምምዕና ውዕል ክንፍርም ኢና። እዋ! ንሕምቶ ዶ ሕቶ ድዮም ዝበሉ? ከይተጣዓስኪ እንዳጎየኹ እምበር። ሕሰብዮ እባ፣ ብውሑዱ ክንደይ ገንዘብ ድየ ክቁጥብ? ሊዛ ዘረባ ኣቋሪጻ ንኻልኢታታ ተንፈሰት። ጸኒሓ ክምስታ ሰንያ ብጎባ ዓይና ጠመተታ። ምስቲ ዓብዪ ፕሬዚደንት ክላይዶስኮፕ ነገራት ከመይ ይኸዱልኩ ኣለዉ? ኣይትሓስድና እስከ። ክምስታ ሰንያ ከይጠመተታ መለሰትላ። ገዛ ተመሊሳ ቁልሕልሕ ኢላ ኤሪክ ከም ዘይኣተወ ፈለጠት። ናብ ክሽነ ምስ ከደት ኣብ ማእኸላይ ዕድመ ትርከብ ከሻኒት ኤሪክ ድራሮም ንኽትሰርሓሎም ኣብ ምጅማር ረኣየታ። ሎሚ ንኽሕግዘኪ ፍቅድለይ። ናብታ ኣደ ኸይዳ ብተግባር ንኽትሕግዛ ኢዳ ሰደደት። እንታይ ገበርኪ? ደኺምኪ ኢኺ ውዒልኪ ኣዕርፊ። ሓልዮቱ እናተነበባ መለሰትላ። በጃኺ ሎሚ ንኤሪክ ባዕለይ ድራር ክሰርሓሉ ደልየ ኣለኹ። ንሎማዓንቲ ንስኺ ኣዕርፊ። ለበዋ ኣቕረበት። ድሕሪ ቁንጣሮ ናይ ቃላት ምልውዋጠን ኣማ ንሰራሕተኛኣ ኣእመነታ። ከምቲ ዝደለየቶ ጌራ ድራሮም ክትሰርሕ ጀመረት። ኤሪክ ኣምስዩ ንገዛ ተመለሰ። ቅድሚ ንኣባ ምርኣዩ በቲ ስራሕ ዝነበረ ምግቢ ተሳሒቡ ናብ ክሽነ ኣምርሐ። ኣማ ግርምብያለ ተኸዲና ኣብ ክሽነ ክትሰርሕ ምስ ረኣያ ተገረመ። ነዋሕትን ቀጠንትን ኣእጋራ እናረኣየ ቀሪቡ ሓቒፉ ንኽሳዳ ሰዓሞ። ኤሪክ ጥንቅቕ በል፣ ድራር ይሰርሕ ኣለኹ፣ ክትበልዕ ኣይትደልን ዲኻ? ነቲ ተወሊዑ ዝነበረ ምድጃ ኣጥፍኦ። ክበልዕ፣ ቅድሚኡ ግን ንዓኺ እየ ዝደሊ ዘለኹ። ኣማ ነቲ ሒዛቶ ዝነበረት ማንካ ኣቐሚጣ ሙሉእ ኣካላታ ናብኡ ጠወየቶ። ኣእዳዋ ብኽሳዱ ኣሕሊፋ ተወጢሓ ክትስዕሞ ጀመረት። ንሱ እውን ማዕረ ማዕሪኣ ግብረ መልሲ ኣርኣያ። በቶም ኣፍኪሶም ኣብ ዝተፈላለየ ኣካላታ ክተናኽፍዎ ጀሚሮም ዝነበሩ ኣእዳዉ ውንኣ ክትስሕት ጀመረት። እንተኾነ ሃንደበት ኣእዳዉ ነቲ ተታሒዞሞ ዝጸንሑ ስራሕ ኣቋረጽዎ። ኪኖ እዚ እንተቐጺለዮ ስምዒተይ ክቆጻጸር ኣይክእልን እየ። ሃንደበት ዝኾነ ኣማ እንቃዕ እናተንፈሰት፣ ድራር ሰሪሐ እኮ ኣይወዳእኹን። ብሕፍረት ካብ ጥቓ ደፈአቶን ኣንፈታ ናብ ምድጃ ቀየራ ስራሓ ቀጸለትን። በቲ ናይቲ መግቢ ጨና ተመሲጡ ኣብ ክሳዳ ማሳጅ እናገበረላ፣ በሊ ክሕግዘኪ ፍቅድለይ። ሚስተር ሮበርት ሓላፊ ናይ ክላይዶስኮፕ፣ ጸብሒ ሰሪሑ ይኽእል ድዩ? ናይ ተምሳጥ ምልክት ኣብ ሸፋሽፍቲ ዓይና እናተራእየ ሓተተቶ። ሕጂ ካብ ጀመርክዮ ጸገም የለን። ኣፍኪሱ ዘረብኡ ቀጸለ። ኪንዮ ሎሚ ግን ክትሰርሓ ኣየፍቅድን እየ። ቆርበትኪ ወላ ብንጣር ትኹን እንተተንኪፉ ክሓዝን እየ። ክገርመካ ኣብ ክሽነ ብጣዕሚ ጥንቅቕቲ እየ። ኣብ ልዕሊኣ ብዘለዎ ሓልዮት እናተተንከፈት ብፍትወት ቀብዘር ኢላ መለሰትሉ። ሓቢሮም ዝተፈላለየ መግቢ ኣብ ናይ መኣዲ ጣውላ ከቐምጡ ጀመሩ። ኤሪክ ኣብ ኣቀራርባ ወይ ኣሰላልፋ ምግቢ ፍሉይ ርድኢት እዩ ዘለዎ። ቅድሚ ክበልዑ ምጅማሮም ነቲ ዓይነት መግብን ኣሰላልፍኡን ባህ ኢልዎም ጠመትዎ። ከምዚ ናቶም ተወሃሂዶም ባህ ዘብል መኣዲ ክቕረቡ ዝኽእሉ ዘለዉ መጻምድቲ ዝርከቡ ኣይመስሎምን። ምግቦም ክበልዑ ምስ ጀመሩ ኣማ ክትዛረብ ጀመረት። ጽባሕ ምስ በላሚ ናይ መወዓውዒ ስእሊ ንኽወስድ ሲያትል ክኸይድ እየ። ክንደይ ይወስደለይ ኣይፈልጥን እየ። ብዝተኻእለ ግን ጽባሕ ናይ ምሸት ከም ዝምለስ ክገብር እየ። እቲ ውዕል ከ ኣብኡ ከለኺ ጽባሕ ዲኹም ክትፍርሞ? እወ፣ ክፍርም እየ። ኣብኡ ከለኹ በላሚ ናብ ዓማዊል ክቐርብ ዝደልዮ መወዓውዒ ክሰርሓሎም እየ። መለሰትሉን ቀጸለትን። ኤሪክ፣ ሓደ መዓልቲ ኣብ ትኸርዓሉ ደረጃ ከም ዝበጽሕ ርግጸኛ እየ። ግዜ ግን ከድልየኒ እዩ። ብኣኺ ደኣ ኮሪዐ እኮ። ኣብ ጫፍ ብቕዓት ናይዚ ኢንዱስትሪ ከም ትበጽሒ ኸኣ ርግጸኛ እየ። ምግቢ ናብ ቢያታ እናወሰኸ መለሰላ። እቲ ትበጽሖ ደረጃ ጥራሕ ኣይኮነን ዝረኣዮ ነይሩ። ንሱ ተሓጒሱ፣ ጉሂ ገጽ ናይ ናታንን ኣምበርን እውን እዩ ዝረኣዮ ነይሩ። ኣብ ተመሳሳሊ ሰዓት፣ ንፋስን ማይን ሕርቃን ኣምበርን ብነጎዳ ተሰንዮም እናበርትዑ ይኸዱ ነበሩ። ናብ ገዛ ናታን ምስ ተመልሰት፣ ቢያትታትን ቢኬርታትን ካልእን ዝጸንሓ ብሓይሊ ናብ መሬት እናደርበየት ሓሸውሸው ተብሎም ነበረት። ውዕል ኣማ ምስ በላሚ እንክትዝክር፣ ቁጥዓ ይቑለልን ኣብ ቅድሚኣ ዝጸንሓ ኣልዒላ ትሰብሮን እያ ነይራ። እቲ ዝኸፍአ፣ ናታን ንሓሳብ ኣማ ክድግፎ እያ ሪኣቶ። በቃ፣ ኩሉ ነገር ክኸውን ዘይነበሮ። ናታን ምስ ተመልሰ፣ ምድሪ ቤት ገዝኡ ብዝተሰባበረ ብርጭቆን ቢያትታትን መሊኡ ጸንሖ። ኣምበር ሓንቲ ጽብቕትን ክብርትን ሳርማ ንኽትሰብር ኢዳ ሓፍ ኣቢላ ከላ ረኣያ። በቲ ስብርባር ንኸይጉዳእ ተጠንቂቑ ከይሰበረታ ኣርኪቡ፣ ቀስ ገይሩ ሓውሲ ኣሕደጋን ኣጥቢቑ ንኣምበር ሓቖፈን። ከምኡ ጌርካ ኣይትሕረቕን ኣይትጨነቕን። ንዓኽን ነዚ ዕሸልን ጽቡቕ ኣይኮነን። ኣነ ነዚ ዕሸልን እንታይ ከም ዘድልየና ትፈልጥ ይመስለካ ኣሎ? ኣማ ነቲ ዝዓበየ ውዕል እናሰረቐቶ ትም ኢልካ ኢኻ እኮ ርኢኻያ። በየናይ መዓቀኒ ኢና ክንሕጎስ? ብሕጂ ብዙሕ ዕድል ኣለና። ድሮ ከማን ውሑስን ዓቢን ውዕል ንኸምጽኣልኪ ኣብ ምዝርራብ ኣለኹ። ንኣማ ረስዕያ። ወላ እኳ ምስ በላሚ ክትሰርሕ ዕድል ትርከብ፣ ብሕጂ ግን ዝመጽእ ዕድል ኣይክህሉን እዩ። ስምዕኒ ምቅርተይ፣ ነብስኺ ትህሰይ። ንብዙሕ ዓመታት እየ ከም ወናኒትካ ክትከውን ኣፍቂደላ። ንብዓታ እናሰዓራ፣ ሕጂ ግን ትም ኢለ ክሪኣ ፍቓደኛ ኣይኮንኩን። ኣብዛ ግዜ ንኣምበር ከረጋግኣ ዝኽእል እንተሎ፣ ጻዕሪ ጋሪ ውጽኢት ይረኣያ ብምህላው እዩ። ስምን ዝናን ኣማ ንምቕንጣጥ እዩ ኣብ ጻዕሪ ዘሎ። ድሮ በቲ ኣብ ማሕበራዊ ሚድያ ዝዘርግሖ ጽሑፍ ዝተወሰነ ጽልዋ ክገብረላ ክኢሉ ኣሎ። ዕላማ ኣምበር ዝያዳ ብኸመይ ንገዛእ ርእሳ ተዕውት፣ ብኸመይ ንኣማ ተውድቓ እዩ። ነዚ ንምግባር ንጋሪ ሓድሽ ዕዮ ሃበቶ። ኣብ ጉዕዞኣ መታን ደገፍቲ ኣምበር ብዙሕ መሰናኽል ክፈጥሩላ፣ ምሉእ መደባታ ጉዕዞኣ ከልሕኹሎም ኣዘዘቶ። ብድሕሪኡ ኣማ ኣንጻር ኣምበር ክትጓዓዝ ከም ዘየዋጽኣ ክርዳእ እዩ። እቲ ስነ ስርዓት ናይ ውዕል ንግሆ ሰዓት 9 እዩ ክፍጸም። እቲ ውዕል ብቐጥታ ብኢንተርነት ክመሓላለፍ እዩ። ድሕሪኡ ደገፍ በላሚ ኣብ ልዕሊ ኣማ ንኹሉ ብሩህ ክኸውን እዩ። ኣብ ከምዚ ዓይነት ፍጻሜታት ካብ ዘይትሳተፍ 3 ዓመት ሓሊፉ ኣሎ። ዝኽርታት ናይቲ ሃዋህው ሃሲሶሞ እዮም። እንተኾነ፣ ድሕሪ እቲ ንታሕቲ ዝወረደ ጻዕዳ ጀለብያ ምስ ናይ በላሚ ዝቐረቡላ መጋየጺ ስልማት ኣጽሚዳ ምስ ለበሰቶ፣ ርእሰ ተኣማንነታ ከም ጸሓይ ማሕ በለ። ንኣማ ዝኾነ ሓገዝ የድልያ ከይከውን፣ ሊዛ ኣንጊሃ ናብ ሓድሽ ቤት ኣማ በጺሓ። ብዘይ ብኡ ቤት ኤሪክ ኣጥዕያ ንኽትሪኦ ባህጊ ነይርዋ እዩ። ኣማ ምስ ሊዛ ዘለዋ መደብ ንኤሪክ ምስ ነገረቶ፣ ንሊዛ ንኹሉ ግዜ ናብ ኣድራሽኡ ብዘይ ጸገም ንኽትኣቱ ሓላፍነት ወሲዱ ዕድል ከፊቱላ እዩ። ኣማ ኣብ መደቀሲ ክፍላ ኮይና ትዳሎ ብምንባራ፣ ንሊዛ ናብኡ ንኽትኣቱ ተዳህየታ። ብሓጎስ ፍንጭሕ ኢላ፣ "ዋው፣ ሰብኣይኪ ደኣ ፍሉይ እዩ!" እቲ ክፍሊ ብኣድናቖት ኮለለቶ። "ተኣምር ዝኾነ ገዛ!" ኤሪክ ብደገ ናብቲ ክፍሊ ኣትዩ፣ ናብ ሊዛ እናጠመተ፣ ይቕሬታ ሊዛ፣ ንኣማ በይና ክዛረባ ደልየ ኣለኹ። ሓንሳብ በይንና ክትገድፍና ዶ? ብርግጽ እምበር። እናወጸት ንማዕጾኦም ዓጽያትሎም፣ ነቲ ዝተረፈ ክፍሊ ብኣዒንታ ክትኮሎን ክትድህስሶን ጀመረት። በይኖም ምስ ተረፉ፣ ኣማ ከም ውቅብቲ ዕምበባ ፍርይርይ እናበለት ንኤሪክ ጠመተቶ። ዝኾነ ጸገም ኣሎ ድዩ? ሓተተቶ። ዝኾነ መልሲ ከይመለሰ፣ ኣእዳዉ ብመዓንጣኣ ኣሕሊፉ ኣካላታ ናብ ነብሱ ኣጥበቖ። ጸገም ዝበሃል የለን። ከናፍራ ብኸናፍሩ እናዓበሶም፣ ንስዕመትኪ ዘጸብእ ዓቕሊ ስለ ዝተጸንቀቐኒ እየ። ኣማ ወላ እኳ ካብ ናቱ ዘይሓምቕ ድላይ እምበራ፣ ከይፈተወት ድሕሪ ቁሩብ ምስዕዓም ኣቋሪጻ፣ መታን ከይድንጒ ክብገስ ኣለኒ። እቲ ብቐጥታ ዝመሓላለፍ ናይ ምክታም ስነ ስርዓትኩም ክከታተሎ እየ። ኢድ ንኢድ ተተሓሒዞም ናብ ሊዛ ኣበሉ። ሊዛ በቶም መጻምድቲ ተማረኸትን ተምሳጥ ፈጠሩላን። ሓደ ካብ ሓደ ዘይበላለጹ ተመጣጠንቲ እዮም። ኣማ ከም በረድ ጻዕዳን ጽርይትን ኮይና፣ ኤሪክ ኣብቲ በረድ ኣብ ሓደገኛ ጸሊም ፈረስ ዝተወጥሐ መሲሎም ነበሩ። ሰብኣያ እሞ ነዚ ክመስል ኣለዎ። ከምቲ ጸዋግ ክፉእ ናታን ክኾን የብሉን። ኣማን ሊዛን ኣብ ናይ ሊዛ ማኪና ተሰቒለን ውዕል ንኽፈራረማ ምስ ነቐላ ሊዛ ሓበሬታ ኣመሓላለፈት። ቆጸርና ሰዓት 9፣ ቅድሚ ሰዓት 10 ጉዳይና ከነሳልጥ ኢና። ስለዚ ንኹሉ ኣብ ሰዓትና ከነከናውኖ ኢና። ኣማ በቲ መደብ ሰዓታት ዓገበት። ኣቐዲማ ኣብ ቦታ ቆጸራ ኣትያ ትገብሮ ዘይብላ ቀንፈዘው ክትብል ድላያ ኣይኮነን። ደንጉያ እውን ኣይክትኣቱን እያ። ናይ ብሓቂ እየ ዝብለኪ ሊዙ፣ ብጽፈት ኣተሓሕዛ ግዜ ክትምስገኒ ይግባኣኪ እዩ። ኣማ መለሰት። ዕብየት መደብ ብዘየገድስ ንኹሉ ኣብ ቦትኡ ኢኺ ክትገብርያ። ሄይ! እዚ ደሞ ዓቕመይ እንድዩ። ሰዓት 3 ናይ ምሸት ኢና ኣየርና ክትብገስ። ስለዚ ድሕሪ ፌርማ እኹል ግዜ ኣለና። ከይረሳዕኩልኪ እባ፣ ሓደ ነገር ክትፈልጢ ዝደለኽዎ ነገር ኣሎ። ኣምበር ንቲፎዞ ኣጎስጒሳ ኣብ ኤርፖርት ኣዳልያቶም ኣላ። ዕላምኦም ንስምኪ ኣጸሊሞም ኣብ ዓይኒ ሰባት ሕማቕ ስእሊ ንኽፈጥሩልኪ እዩ። ሓደ ካብ ቲፎዞ ሰባት ንምስሓብ ክጸርፈኪ እዩ። ካልእ ከም ብኣጋጣሚ ኣብኡ ዝተረኽበ ጋያሻይ መሲሉ ንስምኪ ከራኽሶ ክፍትን እዩ። ሊዛ ነቲ ፍጻሜ ከም ዘጋጠመ ቀሪጻ ትዛረብ ብምንባራ፣ ከም ኣብ ቅርዓት ዘላ ተቋያቒት ሰበይቲ ጸርጸር እናበለት እያ ትዛረብ ነይራ። እዚ ኩሉ ብኸመይ ፈሊጥክዮ? ምኽንያቱ ኣብ ማእከል ደገፍታ ጽሩይ ዘርኢ ዝርእየላ ኣለኹ። ብኹርዓት መለሰትላ። ግደፍዮም። ከም ህጻውንቲ ንጽባሕ ከይሓሰቡ ይጻወቱ። ኣብ መወዳእታ ብናይ መን ፍሽኽታ ከም ዝዛዘም ክንርእዮ ኢና። ኣማ እናሓንሓነት ተዛረበት። ኣምበር ብዙሕ ብድሆ ከም ተዳልወላ ትፈልጥ እያ። እንተኾነ ኩሉ ኣብ ትሕቲ ቁጽጽራ ከም ተእትዎ ርእሰ ተኣማንነት ኣለዋ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ልክዕ ኣብ ሰዓታ ኣብቲ ንኽትፍርመሉ ዝተቋጸረትሉ ሆቴል ምስ በጽሐት ካብ ማኪና ወረደት። ምስ ወረደት ቅድሚ ናብ ሰብ ጉዳይ ምእታዋ ነቶም ከም መሰናኽል ኣብ ቅድሚኣ ዝነበሩ ጋዜጠኛታት በጽሓቶም። ኣማ፣ ድሕሪ ይቕሬታ ምሕታትኪ ጠፊእኪ እናበልናስ ደጊምኪ ውዕል ኣምበር ወሲድኪ ተመሊስክና? ከመይ ገይሩ ነብስኺ ገይሩልኪ? ኣምበር ክትከሰኪ ድያ? ኣማ ናብ ሞያኺ ተመሊስኪ ማለት ድዩ? እዚ ኩሉ ክሓትዋ ካብ ፍሽኽታ ሓሊፋ ንኽትምልስ ዘውጽኣቶ ቃል ኣይነበራን። ናብ ውሽጢ ምስ ኣተወት ምስ ጁልየስ ቴለር ምዉቕ ሰላምታ ድሕሪ ምቅያራ መደብ ናይቲ ስነ ስርዓት ገለጸላ። ናታን ኣብዚ ቦታ ተረኺቡ ነቲ ኣብ ዓይኒ ህዝቢ ፈጢጡ ዘሎ ርክብ ግሎባልን ኣማን ክኽውሎ ድላይ እኳ እንተነበሮ ኣይኮነሉን። እቲ ምኽንያት ርዱእ እዩ። ኣምበር ኣብ ጎና ኮይኑ ንኣማ ክድግፍ ድላያ ኣይነበረን። ኣብ ቤት ጽሕፈት ኮላይዶስኮፕ ኮይኑ ኤሪክ ነቲ ብቐጥታ ዝመሓላለፍ ዝነበረ ናይ ምፍራም ስነ ስርዓት ይዕዘቦ ነበረ። ብኣቀራርባ ኣማ ተመሲጡ ኣብ ስግኣት ኣተወ። ውቅብትን መልክዐኛን እያ። ግዜ ከይወሰደ ናብ ተሓጋጋዚኡ ደዊሉ፣ ኣማ መደብ ኣጻይፋ ክሳብ ናብ ኣየር ትስቀል ቦዲጋርድ ኣዳልወላ። ጸገም የለን ሚስተር ሮበርት፣ ከዳልወላ እየ። ሉክ መለሰ። ወላ እኳ ክሳብ ሕጂ ብጽፉፍ ይካየድ እንተሎ፣ ገለ ዝተጠጀአ ነገር ከም ዝህሉ ርግጸኛ እዩ። ድሕሪ ናይ ውዑል ስነ ስርዓት ምጽፋፍ፣ ኣማን ጁልየስን ኣብቲ ሆቴል ኮፍ ኢሎም ኣዕለሉን ተመስሑን። ድሕሪ ሕጉስን ውዕውዕን ህሞት ናብ ኤርፖርት ኣምርሐት። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።